عوز السلام تانا تقبلون اي يوتيوب شانل تعذبتنا خميت تصنحنا زوان زدلنا يوم زيناتات حزلكم قريب اللخون مكتالكم بخبر عدم ان في النوم علتاو زيناتات من تخبط حكم لايك شير سبسكرايب مقبر يترسعوا بلصقنا ጌታቸው ረዳ ኣብ ዘغረበሉ ናይ አልጀዚራ ቃለ መሕተት ጥቅመይ ኣይተኸበረን ኢሉ ኣብቲ ምድላው ብዛዕባ ጆኖሳይድ ምልዓሉ ዘናድዶም ዘርኢ መግለጺ ብወገን መንግስቲ ቤት ጽሕፈት ወጥዩ እቲ ኣገዛዛን ናይ ፕሮግራም ኣሰናዳይ መሓዲ ሓሰን ኮሙንታ ናይ አዲስ ስታንዳርድ ዝተባሃለት መጽሔት ኣሰናዳይት ጸዳለማን ተኸሲስዋሎ ናይ አብይ አሕመድ ሽሞኛ ዝኾኑ ደሞዝ ካብ ብልጽግና ዝኽፈሎም ሰብ ስልጣን ሞንጎ ጆኖሳይድ ከም ዝተፈጸመ ዝኣመኑ ቀዳማይ ሰብ ዝኾኑ ጌታቸው ረዳ ኣብ አልጀዚራ ቴሌቪዥን ዝነበሮም ጻንሒት እቲ ኣገዛዛ ያሕጎሶምን ናይ ብልጽግና ናይ ድሕነት ቢሮን ናይ ወጻኢ ጉዳያት ሚኒስተር ዝመርሕዎ ኢንስቲትዩት ወጻኢ ጉዳያት ኣብ ትሕቲ ዝብል ስም ዝንቀሳቐስ ሆር ሪቪው ኣብ ዘውፅኦ መግለጺ ሰሙናዊ ናይ ጌታቸው ቃለ መሕተት ብምልካት መግለጽ ኣስፊሩ እዚ ድሕረ ገጽ ከም ዲና ሙፍቲን ሌንጮ ባቲን ዝኣመሰሉ ናይቲ ገዛእቲ ስርዓት ልኡኻትን ንፋኖን ሕወሓትን ኤርትራን ንምውጋዕ ናብ ዘይተደለየ መንገዲ ንምእታው ደጋጊሞም ዝጽሕፉ ምዃኖም ይፍለጥ ናይ ጌታቸው ረዳ ቃለ መሕተት ንሕና ኣይተወከልናሎም ብዝብል ኣብ ዝወፀ መግለጺ እቲ ቃለ መሕተት ዝተገበረሉ ኩነታት ካብ ስርዓት ተሓታ ዝወፀ እዩ ክልተ ኣዋርሕ ካብኡ ንላዕሊ ኣብ ዝወሰደ ግዜ تعذبتن تساتفتن تمرط يستقنابر እዩ ብምዋል አና ይሰሞ እቲ ኣገዛዛ ካብ ጌታቸው ረዳ ብተወሳኺ ብስራት ለማ ዝተባሃለ ተሳታፊ ከም ዝውክልዎ ተገይሩ ዝተዳለወ ይኹን እምበር ብልጽግና ግና ዘይተወከለሉ መርገጽዩን ጥቕሙን ዘይኽበረሉ ቃለ መሕተት ነይሩ ብምዋል ብወገን ሆር ሪቪው ተገሊጸሎ ኣብቲ መደብ ዝተፈጸመ ጸረ ሰብኣዊ ተግባራት ምዝርዛር ዝተዘረበን ናይቲ አዲስ ስታንዳርድ ኣሰናዳይት ጸዳለማ ናይ አብይ አሕመድ ነቐፊታ ናይ ሞራል ፖለቲካን ቅልውላውን ዝፈጠሩ ሕቶታት ዘለዓለት ብምዋል ዝገለጻ ኮይኑ ነቲ ቀንዲ ኣሰናዳይ መሃዲ ሓሰን ድማ ግልጽነትን ምፍጣር ክበሃል ቃለ መሕተት ዘይግበር ኣብ ተቃርኖታትን ዘተኮረ ትርጉም ዘይብሉ ስራሕ ዝሰርሕ ኢሉወሎ እቲ ኣገዛዛ ናይ ሃገር ውሽጢ ሚድያታትን ጋዜጠኛታትን ማእሰርትን ስደትን ሞትን ኣብፂሑ ናይ አልጀዚራ ጋዜጠኛውን ሓዊሱ ብምናስ በዚ መግለጺ ኣይተወከልኩን ናትና ሓሳብ ኣይተንጸባረቐን ይብለሎ ጌታቸው ካብቲ ኩናት ንድሓር ዘርእዮ ናይ ኣመለኻኽታ ለውጢ ብምውቃስ ከይተኮረ ካብ ሞራል አንጻር እናልዕለ ዝሙግት እዩ ዝብል እዚ ናይ ብልጽግና እንግሊዝ ክፋል ዝጽሓፈሉ ድሕረ ገጽ ካብ ሓቂ ዝረሓቑ ዝተመረጹ ትራኻታት ዘስምዕ እዩ ብምዋል አና ይስወሎ ቃለ መሕተት ብዛዕባ ጽምዶ ዘይተላዓለሉ ብዛዕባ ግብጺ ብዛዕባ ምዕራባውያን ሻርነት ብዛዕባ ሕወሓትን ዝተባሃለ ነገር ዘይብሉ ኤርትራ ኣብ ትግራይ ውሽጢ ክካየድ እትደልይ ኩናት ዘይተወረየሉ እዩ እናበለ ዝቕጽል ናይ ብልጽግና ቤት ጽሕፈት መግለጺ ናይ አልጀዚራ ምድላው ትረኻኸመይ ከም ዝተቋጸጸሮ ከም ዝኽኣለ ኣርኢና ኢሉ ናይ ጆኖሳይድ ገበን ብምልካት በተደጋጋሚ ኣብ ቃለ መጠይቁ ዝተላዓለ መርትዖ ስለ ዘሎ ዘይኮነስ ናይ ጌታቸው ናይ ሞራል ልዕልና ብምስኣነት ትረኻን ምቁጻር ነይሩ ብምባል እቲ መግለጺ ሕርቃኑ ሓቢረሎ ናይ ምዕራባውያን ትኹረትን ምስሓብ ተባሂሉ ዝተገበረ መርትዖ መረጋገጽን ኣብ ዘይብሉ ገበናት ዝተመሰረተ ቃለ መሕተት እዩ ብምባል እውን አና ይስዎ ብሓፈሻ ተበሊጽናን ተጋሊጽናን ዝብል ትሕዝቶ ዘለዎ እዚ መግለጺ እቲ ኣገዛዛ ካልኦት ማዕኸናት ዜና ስለምንታይ ኣብ ዓለም ዙርያ ይኹን ኣብ ሃገር ውሽጢ ቃለ መሕተት ከም ዘይህቡ ግና ዝበሎ ነገር የለን ብዛዕባ ድሌት መውጽእ ባሕሪ ኢትዮጵያን ኤርትራን መተሓሳሰብ ዝሓዘለ መግለጺ ሂባ ኣብ ዓፋር ክልል ዝርከቡ ዓበይቲ ዓዲ ብዛዕባ ዓሰብን ቀይሕ ባሕርን መብርሂ ሂቦም ኣለው ዓሰብ ናይ ኢትዮጵያ ሉዓላውነት ግዛኣት ቀይሕ ባሕር ድማ መውጽእን መእተዊና ኮይኑ ናብቲ ንቡር ሓቂ ክምለስ ይግባእ ክብሉ እቶም ናይ ዓፋር ዓበይቲ ዓዲ ተዛሪቦም ንናይ ኢትዮጵያ ኣገልግሎት ዜና ዘዛረቦም እቶም ዓበይቲ ዓዲ ዓሰብ ናይ ኢትዮጵያ ኣካል ቀይሕ ባሕር ድማ መእተዊናን መውጽኢናን ኮይኑ ንዘመናት ከም ዘገልግል ኣብ ታሪክ ዝተመዝገበን ዓለም ዝፈልጦን ሓቂ ምዃኑ ብምልዓል ህዝቢ ዓፋር ቀይሕ ባሕሪ ኣብ ቀረቡ እናሃለወ ተቆሊፉ ካብቲ ባሕሪ ገሊሉን ክነብር ፈጺሙ ኣይግባን ስለዚ ድማ ካብ ሕጂ ንድሓር መሰሉ ክበረሉ ግድነት እዩ ክብሉ ኣልዕሎም ካብቶም ዓበይቲ ዓዲ ጀብሪል ዓሊንን ኣቶ ዑስማን ኢብራሂምን ኢትዮጵያ ኣብ ቀረባ ካብ ዝርከባ ቀይሕ ባሕሪ ተነጺላ ፈጺማ ካብዚ ንድሓር ክትቐጽል ኣይግባን ኢሎም ስለዚ ዓሰብ ናይ ኢትዮጵያ ሉዓላዊ ግዛኣት ቀይሕ ባሕር ድማ ናይ ኢትዮጵያ መውጽእን መእተውን ኮይኑ ናብቲ ቀዳማይ ሓቂ ክምለስ ይግባእ ኢሎም ብዝኾነ መልክዕ ኢትዮጵያ ህዝባን ካብ ቀይሕ ባሕሪ ምንጻል ፈጺሙ ኣይግባን ብምባል ኣጽኒዖም ተዛሪቦም ንመሰልና ምኽባር ሕጋውነት መሰረታውነት ሕቶና ክቐጽል እዩ ዝበሉ ኮይኖም እቶም ዓበይቲ ዓዲ ናይ ኢትዮጵያ ሕቶዋንነት መውጽእ ባሕር ብሓባር ካብቶም ምጥቃም ሓሊፉ ናይ ህልውና ናይ ድሕነት ጉዳይ ብምዃን ግድነት ብህጹጽ መልሲ ክወሃቡ ከም ዝግባእ ኣቶ ዑስማን ተሓሳሲቦም ናይ ዓሰብን ቀይሕ ባሕርን ጉዳይ ታሪኻውን ሕጋውን መሰልና ኮይኑ እናሃለወ ብሰቕታ ምንባር ንኹላትና ዘቸግር ነይሩ ኢሎም ሕጂ ግና ትክክለኛ መልሲ ዘድልየና ናይ ሃገር ህልውና ናይ ወለዶ ሕቶም ብምዃኑ ብህጹጽ መልሲ ክወሃበና ከም ዝግባእ እቶም ዓበይቲ ዓዲ ሓቲቶም ይኹን እምበር ናይ ኢትዮጵያ ድሌት መውጽእ ባሕሪ ብዝምልከት ናይ ኤርትራ ሚኒስተር ዜና ኣቶ የማነ ገብረ መስቀል መግለጺ ኣውፅኦም ኢትዮጵያ ኣብ ገምገም ቀይሕ ባሕሪ ወታደራዊ معسكر بحري وينافا بيز نمسرات الدليت اللواء زي ما نايدحنت سقات مبر نايدحنت ربح يبلون كبلو اتوم منيستر نتحتو اطالي لموا نايتو غداي كندو طرت موصي بحر ايكونن زبلو اتو يمان ايثيوبيان نغدي اغلغلوتن زواطو سمعاتن نمبصح بزحت امارات تاتلو
بمال قليتهم ناي بعل خموت بحر مركب زبل أجندة جنا حدقنينت ناي إثيوبيا جراو تلعلونت حدنت جزاءات زت حسيلهم عطيه ما نجرا مسكال كموترو تماثال تحسوا زلوا أبز مجلس يوم ناي نقدي لوتن بقيح بحر زجبر زخونة هاجر أب جم كيح بحري وتهدروا معسكر بحر ناي مسرات حقة ومثل علو موال لكع خمسة خونة تزاريهم نتخونة هالتقايم مولو مس منجس يرترا عرق مفصام مالت تحاتاتنت ايترفن مالت يكونن كبلو ببورد مرص حقاوي سونت سانو حزبا ويان حرنت تግራይ ወይ ድማ حوحات زمرح دكتور دبرጽዮን ገብረሚካኤል مزرابم تسمعوا ናይ حوحات ابومبر دكتور دبرጽዮን ገብረሚካኤል هورايزن ميديا مستبهله ናይ يوتيوب ገጽ ኣብ ዝገበሮ ሓድሽ ቃለ ምልልስ ኣብ ስምዕ ሰላም ፕሪቶሪያ ዝለዓሉ ክፍተታትን ወጥርታትን ቅድሚ ቁሩብ መዓልታት ዝተዛዘመ ኣኼባ ማእኸላይ ኮሚቴ ውሳነታት ከምኡን ምስ ኤርትራ ጀሚሮሞ ተባሂሉ ዝሕመየሉ ጽቡቕ ዝምድና ካልኦት እዋናዊ ጉዳያትን ኣመልኪቶም መብርሂቦም دكتور دبرጽዮን ገብረሚካኤል ኣኼባ ማእኸላይ ኮሚቴ ሕወሓት ምዛም ስዒቡ ኣብ ዘውፅኦ መግለጽ መርገጽን ውሳነን ምስ ካልኦት ሓይልታት ምስ ኤርትራን ሰላማዊ ኩነታት ክፍጠር ከም ዝግባእ እቲ መግለጽ ምሕባር ስዒቡ ምስ ኤርትራ ኣሎ ዝበሃል ዝምድና ከምኡውን ተሓታትነት ጉዳይ ብዝምልከት ዘቀረበሎም ሕቶ ዶክተር ደብረጽዮን ኣብ ዝሃቦ መልሲ ምስ መንግስቲ ኤርትራ ዓርቀ ምፍጻም ማለት ተሓታትነት ኣይተርፍን ማለት ከም ዘይኾነ ገሊጾም እቲ ስምዕ ፕሪቶሪያ ምስ ፌደራል መንግስቲ ክንፈራረም ከለና ሰላማዊ ኩነታት ዋላ እንተተፈጠረ በቲ ኩናት ዝተፈጸመ ገበናት ተሓተት ናይ ምዃኑ ጉዳይ ግና ندردر أغربنا ينيلهم سلام افتار مالت كاب تحتاتنا تزدحن سمع يكونن زبول دكتور دبرጽዮን ገብረሚካኤል نحنا زقلتنا يدليتنا أي أمارات زيبولو سلام كخون أي خلن زبولو خوينهم ناي بروتوريا سمع استفتصم أب بروتوريا خمسة عين التكبار مزفتم أكالي بمال قليتهم تكبار تفتصم كلهم كحتى تعلوهم كاب تحتاتنا تنصع يكونن يلهم يخون برمس إرترا سلام كم فترة لنا زبولو دكتور دبرጽዮን مس إرترا نوح دوب إن الراخب بمخانا بخل أنفت مس إرترا سلام ندلينا مس إرترا ترايزي يكونس مسكالون مس وادوانا سلام ندلينا يلو ناي بروتوريا سمع واننت ጉዳይ بزملكت مبرهي زهابو دكتور دبرጽዮን اتسمع عاوز تفرملو مجمريا غزي غزياو محدار ناي تسمع وصيت خويننا هالو فرامي خم زخونه تغيرو ناي ግጭት والا انت نبره بون بانال حبرت افريكا نخالوت ادرادر تاكلاتن قريتا قريبنا تستخيلو يو بمال قليصم حوحات حجو ناي تسمع واننت كم زخونن اب كلل تግራይ وساني خم زخونن قليصم نتسمع زفرم اكلاتون كابانا فقاد رخيبهم يوم كيدن فريمم يلم بايتا ጌታቸው ረዳ ዝምራሕናይ ስምረት ፓርት በወገኑ ንዘቀረበናይ ዋንነት ሕቶ ብዝምልከት አገላልጻ ውድቅ ዝገበሮ ዶክተር ደብረጽዮን ገብረሚካኤል ስምዑ አስተፈረመሉ ጊዜ ካብ አይቶ ጌታቸው ረዳን ዶክተር ደብረጽዮን ወጻኢ ሌተናል ጀነራል ጻድቃን ገብረትንሳኤ ሓዊሱ ካልኦት ኣብ ትስምዕ ዝነበሩ ንሕወሓት ወኪሎም ዝረኸቡ ሰባት ናይ ሕወሓት ኣባላት ከም ዘይነበሩ ብምልዓል እዚ ዝኾነሉ ዝተለኣኹ ናይ ትግራይ መንግስቲ ወኪሎም እምበር ንሕወሓት ወኪል ዝተለኣኸ ዋላ ሓደ ልኡኽ ኣይነበረን ኢሎም ብሕወሓት ወገን ኣብ ዝኸዱ ክልተ ተወከልቲ ወጻኢ ሕወሓት ብምውካል ዝኸዱ የለው ነገር ግና ኩናት በቲ ጊዜ ንኹሎም ወገናት ዘሳትፍ ብምዃኑ ኣብ ትስምዕዋን ሕወሓት ሓዊሱ ካብ ዝተፈላለዩ ኣካላት ተዋጽኡ ከም ምዃኖም እቲ ልኡኽ ናይ ሕወሓት ጥራይ ከም ዘይኮነ ክፍለጥ ኣለዎ ብምባል ገሊጾም ዋና እጃምና ግን ሕወሓት እዩ ሒዝዎ ኢሎም ምንም እኳ ዶክተር ደብረጽዮን ሕብረት ኣፍሪካ ይኹን ካልኦት ኣካላት ስሙዕ ብፌደራል መንግስትን ብሕወሓት ማእኸላይ ተፈጺሙ ብምባል ከም ዘስተኻኽልዎን ናይ ትግራይ ግዜያዊ ምሕዳር ናይ ትስምዕ ውፅኢት ምዃኑን ዝገለጹ እንትኾኑ ብኣይቶ ጌታቸው ረዳ ዝምራሕ ናይ ስምረት ፓርቲ ምክሪ ቤት ኣባል ኣቶ ጣዕም ኣረጋዊ ብወገኖም ሕወሓት ሕጋውነት ብምስኣኑ እቲ ስምዕ ዋና ባዕልዊቱ ክተርፍ ከም ዘይብሉ ናይ ትግራይ ህዝቢ ክጉዳእ ከም ዘይብሉን ገሊጾም ኣብቲ ስምዕ ብግዜ ዝፈረሙ ሰባት ክሳብ ዘለው ድሓር ስምዑ ባዕልዊት ክተርፍ የብሉን ኢሎም ብደረጃ ውልቀ ሰባት ነቲ ስምዕ ንምፍራም ዝተረኸቡ ሰባት ከምኡን ብደረጃ ትካል ድማ ቅድሚት ክመጽእ ዘለዎ ናይ ትግራይ ክልል ግዜያዊ ምሕዳር እዩ ኢሎም ሕወሓት ብባዕሉ ብዝሰርሖም ዘይሕጋዊ ስራሕቲ ክስረዙ ምግባርን ህዝቢ ትግራይ ዝውክል ፓርቲ ካብዚ ንድሓር የለን ተባሂሉ እቲ ስምዕ ኣብ ሓደጋ ክወድቕ ስለዘይብሉ ከም ትካል ትግራይ ብምባል ንሃገር ሰላም ዝደራደርን ዝዘራረብን ኣካል ኮይኑ ክቀርብ ዘለዎ ግዜያዊ ምሕዳር ምዃኑ ዘኻኺሮም ካብዚ ሰገረ ይግባእን ሕቶ ዘለዓለሉ ካብቲ ኩናት ቅድሚ ሕጂ ናይ ትግራይ ክልል ዝነበረን ብሕጂ ሰዓት ኣብ ትሕቲ ኣምሓራ ክልል ዝርከብ ምዕራብ ትግራይ ተባሂሉ ጽዋዕ ናይ ከባቢ ጉዳይ ብምውሳብን ናይ ዘርኢ ምጥፋእን ገበን ክሕባእ ምግባርን ስምዑ ዝፈረመ ሕወሓት ብምባል ካብ ግዜያዊ ምሕዳርን ፍልጠትን ወጻኢ ተመዛበልቲ ድሕነቶም ብዘይተሓለወ መልክዑ ናይ ምምላስ ምንቅስቃስ ይግበረሉ ኢሎም ከሲሶም ብሕወሓት ወገን ክሲ ዝቐረበ ናይ ስምረት ፓርቲ ብክሲ ዙርያ ዘለዎ ርእይቶ ብዝምልከት መልሲ ዝሃቦ ኣቶ ጣዕም ኣቶ ጌታቸው ረዳ በቲ ጉዳይ ምስ ፌደራል መንግስቲ ይዘራረቡ ምህላውን ብምልዓል ተመዛበልቲ ፕሪቶሪያ ስምዕ ሰላም መሰረት ድሕነቶም ተሓልዩ ከባቢኦም ብሰላማዊ ብዕርቅ ነገር ተፈቲሑና መረበቶም ተመሊሶም ሰላማዊ ናብሮኦም ክነብሩን ከም ዘለዎም ንኣምን ኢና ኢሎም በዚ ጉዳይ ዝኾነ ኣካል ንምስራሕ ድልዋት ኢና ዝበሉ ኮይኖም በዚ ኣቶ ጌታቸው ረዳ ዘመስግን ስራሕ ይሰርሑ ምህላዎም ጠቂሶም ነገር ግና ካልኦት ኣካላት ነዚ ኣየልዮን በዚ ምክንያት ተመዛበልቲ ብሰላማዊ መንገዲ ናበረበቶም እንተተመሊሶም ፖለቲካ ዝስርሐሉ ጉዳይ ካብዚ ንድሓር ኣይክህሉን ማለት ምዃን ተመዛበልቲ ከም መትሐዚ ምግባር ብኣታዊኦም ክነግዱ
ከነግዱ ዝደልዩ ኣካላት ናይ ተመዛበልቲ ናይ ከባቢኦም ምምላስን ፈጺሙ ክግበር ዘይብሉ ቀይሕ መስመር እዩ ኢሎም እናሰማዕናዩ ኢና ኢሎም ካብዚ ሓሊፉ ቅድም ክብል ኣቶ ጌታቸው ረዳ ኣብ ትግራይ ክልል ብዝነበረ ኩናት ናይ ዘር ምጥፋእን ከም ዝተፈጸመ ገሊጾም ነይሮም። ነገር ግን ፈጻሚው ኣካል ብዝምልከት እዚ ይልካ ምጥቃስ ከም ዘይደለዩ ካብ መግለጺኦም ምስ ተተሓዘ ብሕወሓት ወገን ስምረት ፓርቲ ኣብ ምዕራብ ትግራይ ዘሎ ኩነታት ናይ ምድብዛዝን ከምኡውን ኣብ ትግራይ ክልል ናይ ዘር ምጥፋእን ፍጻም ምኽሓዱ ካብቲ ኩናት በሰላ ዘይሓወየ ህዝቢ ምኽሓድ ፈጺሞለ ዝብል ክሲ ቀሪቡሉ ከም ዝነበረ ዝከር እዩ። ነዚ ኣቤታቱ መልሲ ዝሃቦ ኣቶ ጣዕም ኣቶ ጌታቸው ከም ሓደ ዓይነት ናይ ሕጊ ምሁር ኣብ ትግራይ ክልል ናይ ዘር ምጥፋእ ምፍጻም ካብ ምእማን ዝተሰገረ ፈጻሚ ኣካል መን እዩ ዝብል ናይ መግለጺ እጃም ናይ ፍርዲ ቤት ምዃኑ እዮም ገሊጾም እምበር ኣብ ህዝቢ ትግራይ ክሕደት ፈጺሞም ክብሎም ኣይግባን ኢሎም ይትረፍስ ኣብ ትግራይ ክልል ዝነበረ ኩናት ብርግጽ 1 ሚልዮን ሰብ ኣይሞተን ኢሎም መግለጺ ሂቦም ዝነበሩ ባዕሎም ናይ ሕወሓት ኣቦ ወንበር ዶክተር ደብረጽዮን ገብረሚካኤል እዮም ናይዚ ኣቤታቱ ተሓታቲ ክኾኑ ዝግብኦም ንሶም እዮም ብምባል ገሊጾም። ሻዕብያ ኣብ ከተማ ኣክሱም ዝፈጸመ ጅምላዊ ጨፍጫፍ ብዝተፈላለዩ መደባት ተዘኪሩ ውዒሉ ኣብ ኣክሱም ጽዮን በዓል ዝተፈጸመ መጥቃዕቲ ድሕሪ 5 ዓመታት እውን ዝዝከር ዘሎ ሓቂ እዩ። ቅድሚ 5 ዓመታት እቲ ኣገዛዝኣ ናይ ወፃእን ናይ ውሽጥን ሓይልታት ኣተሓቢሩ ኣብ ትግራይ ውሽጢ ኩናት ኣብ ዘካይደሉ ዝነበረ እዋን ኣክሱም ብሃንቀውታ እትጽበዮ ናይ ጽዮን ክብረ በዓል መዓልታት ዝደገሰላ ጀምላዊ ጨፍጫፍ እዩ ነይሩ። ካብ ሕዳር 18 ክሳብ መዓልቲ በዓል ኣብታ ከተማ ወዲ ተባዕታይ ዝተባህለ እናተሃደነ ዝርሸነሉ ሬሳ መልዓል እውን ዝተኸልከለሉ መዓልታት ሓሊፉ እንሆ ድሕሪ 5 መዓልታት ብልጽግናን ሻዕብያን ዝፈጸመዎ ጀምላዊ ጨፍጫፍ ብሽምዓ ምብራህን እናተሓሰበ ናይ ኣክሱም ጽዮን በዓል ድማ ብድምቀት ይኽበረሎ። ናይ ትግራይ ክልል መራኸቢ ብዙሃን ብፍላይ ድማ ሻዕብያ ዝፈጸሙ ኣስካሕካሕ ተግባራት ብዝተፈላለዩ መደባት ይዝክሮ ከም ዘሎ ጸብጺቡ ዲዳብልዩ ኣብ ዝገለጾ በቲ ወራር ናይ ኤርትራ ሰራዊት ሕዳር 19 2013 ዓ.ም ኣብ ኣክሱም ንጹሃት ዜጋታት ዝፈጸመ ጅምላዊ ጨፍጫፍ ኣዝዩ ዘስካሕካሕና ዓለም ዘሰንበደ ነይሩ። ኣብ ህዝቢ ኣክሱም እቲ ወራር ናይ ኤርትራ ሰራዊት ዝፈጸመ ጆኖሳይድ ወይ ዘርኣዊ ምጽናት ኩናት ንህዝቢ ትግራይ ናይ ምጥፋእ ኣብዛ ዓመት ኣብ ዝነበረ ናይ ሽምዓ ምብራህ መደብ ብተወሳኺ ኣይርሳዕ ኣይድገም ዝብል ናይ ጉያ ውድድር ኣብ ኣክሱም ተኻይዱ። ቅድሚ 5 ዓመት ናይ ኢትዮጵያ ቀዳማይ ሚኒስተር ናይ ሃገር ሙሉእ ፖለቲካ ወታደራን ዓቕምን ከምኡውን ናይ ጎረቤት ሃገራት ሰራዊትን ኣተሓቢሮም ኣብ ትግራይ ክልል ውሽጢ ዘካየድዎ ወፍሪ ብሓደ መዓልቲ ጥራይ ብኣማይት ዝቁጠሩ ናይ ኣክሱም ነበርቲ ክሕረዱ ዝተገበረ ሕዳር 18/19/2013 ዓ.ም ወይ ድማ በቆጣጥራ ፈረንጂ 2020 ጎረጎርያን ካላንደር ምንባሩ ናይ ኣምኒስቲ ኢንተርናሽናል ጸብጻቤሪ ብትጨፍጫፍ ካብ ሓደ ስድራ ጥራይ ካብ 3 ሰባት ንላዕሊ ዝተቐተሉ ናይ ሻዕብያ ብልጽግና ሓይልታት ናይ ፖለቲካ ጽባቐ ወይ ፖለቲካል ክሊዝኒንግ ብዝብል ዘካይድዎ ጅምላዊ ቅትለት ካብ 12 ዓመት ንላዕሊ ዝኾነ ወዲ ተባዕታይ ክቕተል ዝወዓለሉ ምዃኑ በቲ እዋን ተገሊጹ ነይሩ። ብናይ ብልጽግና መንግስቲ ዕድመ ብትሕባር ብሰራዊት ሻዕብያ ልዕሊ ዝኾኑ ነበርቲ ከም ዝተጨፍጨፉላ እትግለጽ ታሪኻዊት ከተማ ኣክሱም ሰማእታዊ ብሽምዓ ምብራህን ብጸሎትን ሓሲባ ውዒላ። ናይ ሻዕብያን ብልጽግናን ሓይልታት ካብ 12 ዓመት ንላዕሊ ዝኾነ ወዲ ተባዕታይ ብጅምላ ክቕተለሉ ካብ ዝገበሩ ን2 ዓመትን እውን ሬሳ ከይለዓል ከልኪሎም ምንባሮም ሂማን ራይትስ ዎች ምግላጾ ይዝንጋዕን። ኣብታ ከተማ በብዓመቱ ዝኽበር ናይ ህዳር ጽዮን በዓል ብ2013 ዓ.ም ሬሳ ብምልዓልን ብምቕራርን ከም ዝሓለፈ ነበርቲ ይዝክሩ። ናይ ኣክሱም ነበርቲ ብጅምላ ዝተጨፍጨፈ ወገናት ሬሳ ከልዕሉ ኣብ ዝተፈቀደሎም ቀብሪ ዘካይድሉ ሕዳር 21/2013 ዓ.ም ወይ ድማ ዲሰምበር 1/2020 ቀዳማይ ሚኒስተር ኣብ ፓርላማ ቀሪቦም ሓደ ሲቪል እውን ከይቀተልና መቐለ ኣቲና ኢሎም ዘረባ ኣብ ዝገብሩሉ ነይሮም። ኣብ መንጎ ዩክሬንን ሩስያን 4 ዓመታት ዝጸንሐ ኩናት ስቶፕ በኣሜሪካ ኣብ ዝቐረበ ናይ ሰላም ንድፊ ወይ ድራፍት ተስፋ ከም ዘለዎ ናይ ሩስያ ፕሬዚዳንት ቭላድሚር ፑቲን ተዛሪቦም። ፕሬዚዳንት ቭላድሚር ፑቲን ኣብ ክርጊስታን ዑደት ኣብ ዝገበሩሉ እዋን ጋዜጠኛታት ኣብ ዝሃብዎ መግለጺ ናይ ኣሜሪካ ናይ ሰላም ንድፊ ናይ ሩስያ መርገጺ ኣብ ግምት ዘይእትዎ ይኹን እምበር ገለገለ ጉዳያት ሕጂ እውን ክእረሙ ኣለዎም ኢሎም እቲ ናይ ሰላም ረቂቕ ንድፍን ናይ መጻኢ ስምምዕነት መሰረት ክኸውን ከም ዝኽእል ተዛሪቦም። ፕሬዚዳንት ቭላድሚር ፑቲን ብተወሳኺ ናይ ኣሜሪካ ፕሬዚዳንት ዶናልድ ትራምፕ ፍሉይ ልኡኹን ዝኾኑ ስቲቭ ዊትኮፍን ብቐረባ ናይ ሞስኮ ብምኻድ ብተወሳኺ ዘተታት ከም ዘካይዱ ኣረጋጊጾም። ዘቶም ኣብ ትሕቲ ቁጥጥር ሩስያ ብዝርከቡ ናይ ዶንባስን ክራይሚን ግዛኣታት ጉዳያት ከም ዘተኩር እዮም ሓቢሮም። ናይ ሩስያ መራሒ ዝኾኑ ናይ መጻኢ ስምምዕነት ሩስያ ኣብ ዩክሬን ዘላታ ናይ ግዛት ረብሓታት ኣፍልጦ ዝህብን ብናይ ዓለም ለኻዊ ማሕበረሰብ ተቐባልነት ክህልዎ ይግባእ ማለቶም ኣልጀዚራ ጸብጺቡ። ናይ ዩክሬን ፕሬዚዳንት ናይ ጽሕፈት ቤት ሓላፊ ዝኾኑ ኣንድሪያ የርማክ ናይ ትማሊ ሙሉእ ዝርዝር ገና ዕላዊ ከም ዘይተገበረ ብምልዓል ናይ ኣሜሪካ ዩክሬን ሰበስልጣናት ኣብ ዝቐረበ ንድፊ ወይ ፕላን መሰረት ምግባሮም ከም ዝቐጸሉ ገሊጾም ኣለዉ። ኣሜሪካ ዝሓለፈ ሰሙን ዝሃበቶም 28 ነጥብ ዘለዎ ናይ ሰላም ትልሚ እቲ ኣብ መንጎ ሩስያን ዩክሬንን 4 ዓመታት ዝጸንሐ ኩናት ምዝዛሞም ተስፋ ዝተነበረ ምዃኑ ተባሂሉ ኣሎ። ክቡራት ቤተሰብና ናይ ሎሚ ዝነበረና ዜናታት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባር ደገፍኩም ኣይፈለይና ናበልና። ኣብ ቀጻሊ ብኻልእ ዜና ክሳብ ንራኸብ ሰሰና ይስማዕና ናበልና ንሰናበሰኩም።